سلام كمي كان يخم زي خبركم تعزبتي سومنا وتحسوا ملك سبورت حيزنا لكم كريمنا لنا مكتتالكم بخبرنا عدم فدريشن قدم مكينان موتور بشكلتان زي تسرع حقرا ودر زحلف سنبت عبا كتما كرن تقايدهم زي بمغنيات الزغري مبال 56 عامت مجمار بريتاو قالس استسرع وددر مكينان موتور سايكلن بتعذب تابرس مماغو بمحدار نايتا كتما بزتخايدلو كلن تناو صوف مدلواتن انغدوتن نعوتا استوهابه ناي ገንዘብ ሽልማትን ድሙቕ ክኸውን ኣኺልዎ ኣብዚን ኻላይ ግዚኡ ኣብ ከተማ ከረና ኣብስተኣንገደ ውድድር ሓደ ዙርያ 3.4 ኪሎ ሜትር ክሽፍን ከሎ 6 ካታጎሪ ውድድር መኪናን 2 ካታጎሪ ናይ ሞተር ሳይክልን ጾታታት ድማ ተሰላሲሉም እዛ ሸሓት ዓዘብቲ ዝተኸታተሎ ውድድር ብወፈያን ሽልማትን ምሕዳር ከተማ ከረን ማዕሪግ እዩ عساتم خاين بستساتفو ناي 1600 سي سي كاتاغوري بي منسي تقداماي ابل مسغنايو بمرحنت نوزرياتا تقعيزوم ابل اوبل كاديت ز عينتا مكينا زحنن زنبره ايسياس تولد دما كهدن جمرم كليتيوم اب قدمي زكايدو هلخ صحابو خوينو كان تقربك اب دحري زنبره برخه ارياغنا دحريوم نزنبرو تقدادمتنا حلفه ناب قدمي استورورو الفصامه تمسات كيغدفه اي حلفن فلما برخه اب كبابي كرن هوتيل اب زنبره تصباب كونعني ايسياس نمقدام سيطقملو طبب دما نداو حيله تعذبت كتاغ زغسبت فصامه نيرام ابزي صعب زورياتاتون برخت نابيل مقدام زرايو وحلنت نتمكرو زغار صوتا خوينو غربم بو ابيلو برخت نتيني 12 زورياتات صوتا بعوت كزازم وكلو ابيل ايسياسن كا كالاين سارسن كوينوم كنت حاله نغلو شو عدد غارب اب تمساسال كاتيجوري 1600 سي سي انجكشن ابستغايده وددر فولكسواغن جولف زحنن روبيل معاشو زلكف اينبرن ابزناي مبغاس حرخرا اسرائيل كاتيجوري كافلمان مقدادم ترحرحو استعزر روبيل تويوتا كورولا نزمرح سايمون ياسون بتويوتا كارينا نزت ودادره محتا سولومون اختيلي عوت نايت كاتيجوري كوينوم تعاود الزلو درست آرایا لعل حدش حين شومونتي متن زركبان اب كلتا كاتيجوري استمدبان مخاين تحنا في صنين 15 زورياتات نمشفان ام بغس مسمر قريبا نيغلاي غبر املاخن مولጌታ ኪዳነ ዘሳተፈ ውድድር 1800 سي سي توربو دما تزل على كاتيجوري نايز ውድድር ነበረም ኣብዚ ውድድር ዚ ቶዮታ ኮሮላ 1.8 መኪኑ ቱርቦ ዝገጠመላን ካፈለ ማክሳ ሞዳታ በመርሕነት አመዛዘም ሕንጻ ዝበጽሐ ሙሉጌታ ኪዳነ ዕውት ናይት ውድድር ክኸውን ከሎ ኣብ 1800 ክሳብ 2000 سي سي ቱርቦ አልቦ ብዝ ተመደበ ليوناردو موديتشي كدن زوعله جيلاي غبر املاخ دما نمولጌታ سعيبو كالاي وصيم بولصوتا زراي ليوناردو موديتشي كابي مدبو قداما كينو نصوتو كزازن كلو ريناوتو ميغان مكينا زمرحي ميلكياس روسون كالاي فولكسواغن جولف استودادره عبي حدغو خاصار ساي كينوم ابزو وددر زي سوبارو امبيرزا كلته تروبوزا حزنو غسحبته كمناي كبر عدون كينيو تساتيفوم زمكور تقدادماي ولا كواناي مكينا مزنان تسانه ابتو وددر بمستافون مستحتيو نزركبا مخاين زكايدو متناو صوتا نت وددر قلم قرات كم زحبو امنتو تعذبت نبرم فريات ايطاليا زغنا مخاين ببزحي اب زغربالو وددر 900 كساب 1200 سي سي اوبيل كورسا زمرحه داويت ماتيوس زناد بقعت مبرايو زود نايت كاتيجوري كدف بغيوم نسو ابتي وددر شمونت زوريا شفنه وددر تمساسال عينت مكينا نزحننو فيات 227 ايسياس تسفاين ابيل داويتن قديمي دما كعوت كيلوم قديم تقداماي عقباي تسفا مريم ابز تساتفلو وددش 1300 كساب 1400 سي سي موسينه غاش بتا تويوتا كورولا زعينتا مكينو تعاويتوم ازي تدغاغام مغጫው مخاين سرائلو كاتيجوري كم فيات اونو زمرحي ملكياس غزاي كمودما لانشيا اي 112 زعينتا مكينا حيزو زتودادرن فنان امهان بسنك ግጭት ካውድድር ኮቹ ዝተገደሉ ካታጎሪ ኮይን ድማ ተሰኒዱም በሐፈሻ ኣብዚ ጽቡቅ ተወዳዳርነት ተራይሉ ምድብ ተመሳሰልት መኪና ላንቻ ኤ 112 ዝመርሑ ያሬድ ሙዘሎን ፓኔል ተካቦን ሙሴ ነጋሽን ሲዒቦም ካላይን ሳርሰን ኮይኖም ዝተዓወቱ እዮም
ኣብ ውድድር ሞተር ሳይክል 8 ዙርያታት ካብ ዝሸፈኑ 175 ሲሲ ዮናስ ፀሓይ ቀዳማይ ኮይኑ ክዕወት ከሎ ዮሃንስ ትባረኽ ድማ ካልኣይ ኮይኑ ኣብ 125 ሲሲ ቶማስ አፈወርቂ ድሪስ መሐመድ ኑርን ነቢ ኪያርን ካብ ቀዳማይ ክሳብ ሳልሳይ ዝወፁ ተቀዳደምቲ እዮም ብሓፈሻ ዝናይ ትማል ሰንበት ውድድር ንብዙሓት ኣፍቀርቲ ቅድም መኪናን ሞተር ሳይክልን ሰሓቢ ኮይኑ እኳ ተቐረበ ኣብ ሱታፌ ደቂ ኣንስትዮ ተቀዳደምቲ ግና ዕውት ጎስጓስ ስራሕ ከም ዘይተኻየደ ዝምስክር ነበረ ይኹን እምበር ኣብ ውድድር 1600 ሲሲ ቶዮታ ኮሮላ ሒዛ ዝቐረበትን ዙርያታት ዝተጓዓዘትን ሚዛን ወልደ ሚካኤል ፈውሲ ግስም ናይቲ ዓውዲ ኮይና ብምቕራባ ብሓያል ተዓዘብቲ ክትውደስ ኪኢላ እያ መወዳእታ ዕውታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ናይ ክብሪ ዕዱማትን ዞባ ዓንሰባን ከተማ ከረን ተቐቢሎም በኮሚሽን ስፖርትን ዝተፈላለዩ ፌደሬሽናትን ዞባ መንደፈራ ዝተወደበ ክረምታዊ ውድድራት ስፖርት ህጻናትን መንእስያትን ዝሓለፈ ሰሙን ብክብ ዝበለ ማዕረግ ተዛዚሙ ኣብቲ ናይ መዛዘመ መዓልቲ ዝተፈላለዩ ሓለፍቲ ዞባ መንደፈራ ህዝብን ኣፍቀርትን ስፖርትን ከተማ መንደፈራ ተረኺቦም ኣብዚ ክረምቲ ውድድር ኣሳት 500 ህጻናት ትሕቲ 20 ዓመት መንእስያትን ኣብ ግጥማት ኩዕሶ እግሪ ሰኪዔት ኣትሌቲክስ ቅድም ብሽክለታን ሓያል ተወዳዳሪነት አንጸባሪቖም እዮም ዝበዝሑ ካብ ተሳተፍቲ ህጻናት ኣብ ዝሓለፈ ዓመታት ብስልጠና ግራስሩት ዝሓለፉ ብምንባሮም ውጽኢቶም ምስሉ ብቕዓቶም በቲ ውድድራት ተገምጊሙ እቲ ዘርኣይዎ ብቕዓት ድማ ንዝፈሰሰሎ ማል ንድኻምን ጻዕርን ኣሌቶም ዝድብስ ምዃኑ ተገሊጹ ናይ ግራስሩት ስልጠና ንውሱን እዋን ኣቋርጹ ከም ጸንሐም ዳግማይ ንክጅምር መደብ ብምህላው በቲ ዝነበረ ጉዕዞ ንክሕይል ኣብ ኮሚሽን ስፖርት ንዞባ መንደፈራ ሓላፊ ምክትታል ፌደሬሽናት ኣቶ ኣስገዶም ወረደ ኣብ ዘቕረቦ ጸብጻብ ከም መዘኻኸር ኣቕሪቦም ብሓፈሻ ውጽኢት ዕውታት ጋንታታት ምስሪ ብ20 ሓምለት ዝጀመረ ክረምታዊ ውድድር ኩዕሶ እግሪ ህጻናት ንዞባ መንደፈራ ደቂ ኣንስትዮ ዝርከቦም 360 ህጻናት ኣብ 31 ጋንታታት ናይ ክሊ ዕድመ ተጠርኒፎም ሓያል ናይ ውድድር መንፈስ አንጸባሪቖም ኣብ ክሊ ዕድመ 8-9 ቀዳሚት ጋንታ ታክሲ ካልእቲ ናቕፋ ሳሴቲ ጂታ ኣብ ክሊ ዕድመ 10-11 ቀዳሚት ጋንታ ኮኸብ ካልእቲ ኣግዶ ሳልሴቲ አዱሊስ ኣብ ክሊ ዕድመ 12-13 ቀዳሚት ናቕፋ ካልእቲ ሲቲ ሰንተር ሳልሴቲ ቀይሕ ባሕሪ ኣብ ክሊ ዕድመ 14-16 ቀዳሚት ዓወት ካልእቲ ሮማ ሳልሴቲ ብሉስታር ኣብ ኩዕሶ ሰኪዔት ትሕቲ 20 ዓመት ደቂ ተባዕትዮ ቀዳሚቲ ባራካ ካልእቲ ፍሬና ሳልሴቲ ፎርሶም ካብ ደቂ ኣንስትዮ ቀዳሚቲ ፎርሶ ካልእቲ ፍሬና ሳልሴቲ ሲምባም ኣብ ቅድም ብሽክለታ ህጻናት ቀዳማይ ሙባረክ ዓብዱልዋስዕ ካልኣይ ዮናታን ግርማይ ሳልሳይ ሃብታብ ግደይ ካብ ህጻናት ቀዳማይ ካሉ ግርማይ ካልኣይ ምርሃው በኽረጼን ሳልሳይ ኤቨን የማነም ኣብ ትሕቲ 20 ዓመት ናይ አትሌቲክስ ውድድር ምስንሪ ድማ ካብ ናይ 100 ሜትሮ ደቂ ኣንስትዮ ቀዳሚቲ ሳምራይት ስሞን ካልእቲ ፌሩዝ ዓወት ሳልሰይቲ ትምኒት ሃብተ ሚካኤል ካብ 100 ሜትሮ ደቂ ተባዕትዮ ቀዳማይ ከሊፋ ሳልሕ ዑመር ካልኣይ ሴም ተኸስተ ሳልሳይ ኣስሞርን በረኸጻብ ኣብ 200 ሜትሮ ደቂ ኣንስትዮ ቀዳሚቲ ቅሳነት ዓንደ መስቀል ካልእቲ ቤተልሔም ቴድሮስ ሳልሴቲ ስኒት ሓድሽ ካብ 200 ሜትሮ ደቂ ተባዕትዮ ቀዳማይ ሴም ምስግና ካልኣይ ምርሃው ብርሃነ ሳልሳይ ሳይሞን ኢብራሂም ካብ 400 ሜትሮ ደቂ ኣንስትዮ ቀዳሚቲ ፌቨን ገዝሀይ ካልእቲ ኣስማይት ፍጹም ሳልሴቲ ሱዛን ጎይቶም ካብ 400 ሜትሮ ደቂ ተባዕትዮ ቀዳሚቲ መሰረት በራኺ ካልእቲ ሙልጌታ ተስፋለም ሳልሴቲ ሄርሞን ብርሃነ ካብ 800 ሜትሮ ደቂ ኣንስትዮ ቀዳሚቲ ሰናይ ተስፋ ልደት ካልእቲ ሃኒባል ተሸመ ሳልሴቲ ሸው ደበሳይ ካብ 800 ሜትሮ ደቂ ተባዕትዮ ቀዳማይ ስሞን ተስፋ ልደት ካልኣይ ዓብዱልዋስዕ አሕመድ ሳልሳይ ተስፊት አብርሃም ካብ 3000 ሜትሮ ደቂ ተባዕትዮ ቀዳማይ ተስፎም ሕድራይ ካልኣይ ሞጎስ ሰሎሙን ሳልሳይ ሰምረ ግርማይ ብምዃን ሽልማቶም ካብ ዝተፈላለዩ ሓለፍቲ ክወስዱን ከለው ኣብዚ ክረምታዊ ውድድር ኣብ ክሊ ዕድመ 14-16 ክጻወታ ዝጸንሐ ጋንታታት ዝመጽእ ዓመት ኣብ ሳልሳይ ዲቪዥን ተደላዲለን ጾተን ከካይደን